بسم الله الرحمن الرحيم. الحمد لله رب العالمين، والصلاة والسلام الأتمان الأكملان على قائد الغر المحجلين، نبينا وحبيبنا وسيدنا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. وأسعد الله أيامكم باليمن والبركات، وجعلني وإياكم من المقبولين ومن الذين تقبل الله منهم صالح أعمالهم، إنه ولي ذلك والقادر عليه. ክቡራት ኣሕዋትን ኣሓትን፣ ይዝከረኩም ተኾይኑ ኣብ ናይ ሓቀኛ ዝኾነ ጾም ኢልና ክንዛረብ ከለና፣ ይዝከረኩም ተኾይኑ ንሕና ከም ተፈጥሮና ሰብ ምዃንና ዘይተርፈና ስለ ዝኾነ፣ እቲ ጌጋ ኣይተርፍን እዩ፣ እቲ ዘየድሊ ስራሕ ኣይተርፍን እዩ። ሓንሳእ ሓንሳእ ብዙሕ ከምዚታት ይርከብ እዩ። እንታይ ንብል ኔርና ሽዑ? እቲ ጾም ስኒ በቲ ማዕስያታት ዝርከብ ጼምና ከለና ይጨናዳሕ፣ ጨናዳሕ ደም ይወፅእ፣ እቲ ተኣሽሙ ይጎድል፣ እቲ ኣጅሪ እንዳጎደለ ኸይድ። ከምኡታት ኣይሰኣንን እዩ። ሃለየ ተለየ ኣይሰኣንን እዩ። ለኽዓካ በለካ ሓንሳ ሓንሳ ኣይሰኣንን እዩ። ደየድሊ ብመልሓስካ ትዛረቡ ሓንሳ ሓንሳ ኣይሰኣንን እዩ። ሓንሳ ሓንሳ ብደየድሊ ብዓይንኻ ትርኢ፣ ደየድሊ ብእዝንኻ ትሰምዕ፣ ደየድሊ ብመልሓስካ ትዛረብ፣ ከምኡታት ኣይሰኣንን እዩ። ሕራይ እዚ ኩሉ እዚ ደኣኒ ኣብ መጨረሻ እንታይ ክንገብር ኢና? እታ ነፍሲ ሓንሳ ሓንሳ ትጸቕጠካ፣ ትስዕረካ። نسأل الله السلام والعافية። ስለዚ ጸላኢ ናይ ወዲ ሰብ፣ ጸላኢ ናይ ወዲ ሰብ ሰለስተ እዮም። ሰለስተ ቀንዲ ጸላእቲ ኣለዉ። ነዞም ሰለስተ እዚኣተን፣ ነዞም ሰለስተ ጸላእቲ እንድሕር ኣሰኒፍናዮም፣ እንድሕር ክኢልናዮም፣ እንሻኣላህ ጽቡቕ ክንከይድ ኢና ማለት እዩ። ቀዳማይ ሸይጣን። ጠብዓን ሸይጣን ቀዳማይ ቀንዲ ጸላኢ ንሰብ ወንወዲ እስላማይ ብፍላይ ሸይጣን እዩ። قال الله جل وعلا: إن الشيطان لكم عدو فاتخذوه عدوا። ጸላኢኹም እዩ፣ ጸላኢኹም ግበርዎ፣ ፈታዊኹም ከይትወስድዎ እዩ ዝብለና ዘሎ ስብሓነሁ ወተዓላ። ካልኣይ ጸላኢ النفس الأمارة بالسوء። ጠብዓን ኣብዚ ቁሩብተይ ጨንፈር ክንወስድ ኢና፣ ኣይትሓዙለይ። ነፍሲ ናይ ወዲ ሰብ ሰለስተ እየን። النفس المطمئنة፣ النفس المطمئنة ያዕኒ ኢማን ዘለዎ ሰብ፣ ናብ ኼር ዝኸይድ፣ ካብ ሸር ዝርሕቕ፣ ናብ ጣዓት ዝኸይድ፣ ካብ ማዕስያታት ዝርሕቕ፣ እዚ النفس المطمئنة። ካልኣይ النفس اللوامة። النفس اللوامة ማለት ንዋናኣ፣ እታ ነፍስስ ንዋናኣ ትወቕሶ። ንምንታይ ከምዚ ጌርካ ሎማዓንቲ? ንምንታይ ከምዚ ሰሪሕካ? ንምንታይ ከምዚ ኣባላሺኻ? ሳልሰይቲ እታ ዝኸፍአት ነፍሲ ዘላ النفس الأمارة بالسوء፣ እዛ ንብላ ጸላኢት ንብላ ዘለና። እዚኣ ድማኒ ነቲ ዋናኣ ስኒ ከምዚ ግበር፣ ከምዚ ስራሕ፣ ከምዚ ጸይቕ፣ ከምዚ ግበር እንዳበለት ትደፋፍኦ ማለት እዩ። إن النفس لأمارة بالسوء إلا ما رحم ربي። ስለዚ ቀዳማይ ጸላኢ ሸይጣን፣ ካልኣይ ጸላኢ ነፍሲ الأمارة بالسوء፣ ሳልሳይ ድማኒ رفيق السوء፣ ሕማቕ ዓርኪ፣ ጸይቂ ዓርኪ። ድሕር ሕማቕ ዓርኪ፣ ጸይቂ ዓርኪ ኣለና፣ ዳኢመን ናብ ሕማቕ እዩ ዝጎተና ማለት እዩ። ስለዚ ንሕና ክንጥንቀቕ ኣለና ማለት እዩ ካብዞም ጸላእትና። እታ ነፍሲ ኣማራ ብሱእ ስለ ዝኾነ ድማኒ ንዓኣ እንድሕር ክንጎብጣ ደይከኣልና፣ ንዓኣ ክንስዕራ ተደይከኣልና፣ ዳኢመን ናብ ሕማቕ እዩ ትመርሓና። ስለዚ ኣብ ረመዳን እውን፣ ኣብ ጾም እውን ክንደይ ይርከብ እዩ፣ ጌጋታት ይርከብ፣ ገለ ይርከብ። ሕጂ ሕራይ ኣነ ኣብ መጨረሽታ ነዚ ጉዳይ እዚ ከመይ ገይረ ከጻርዮ ይኽእል? ሃል መጻረይ ኣለዎ? እወ፣ ሱብሓነላህ፣ ረብል ዓለሚን፣ ያዕኒ በቲ ዓቢ ርህራሄ ናቱ፣ በቲ ዓቢ ሽፋቃ ናቱ ብኣና ክንደይ መንገዲ እዩ ዝገብረልና። ክንደይ ንሕና ኣብ ሓጹር ዝኾነ መንገዲ ምሽ ንኸይድ፣ ረብል ዓለሚን ድማኒ መፍትሒ ገብረልና። ክንደይ ዕጹው መንገዲ ምሽ ንኸይድ፣ ረብል ዓለሚን ከም ዝኣመሰለ መንገዲ ኣለኩም ብለና። ክንደይ ምሽ ነባላሹ፣ ነቲ ዘባላሸናዮ መሕጸቢ መጽረዪ ድማ ይምህዘልና ስብሓነሁ ወተዓላ። ሕጂ ነዚ ጉዳይ እዚ ካብ መጀመርታ ረመዳን ጀሚርና ስጋብ መጨረሽታ ንበጽሕ ክንደይ ይርከብ እዩ? ያዕኒ ንሕና መጨረሽታ ሰብ ምዃንና ኣይተርፈናን እዩ። ገሊኡ ሰብ ዘብዝሕ ኣሎ፣ ገሊኡ ሰብ ዘውሕድ ኣሎ። ከምዚታት ኣይሰኣንን እዩ። ሕራይ ነዚ መፅረዪ፣ ነዚ መፅፈፊ እንታይ ሳምና ኣሎ? እወ፣ ስብሓንላህ ረብል ዓለሚን ነዚ ከም ዝኣመሰለ ዝኸውን ጉዳይ ዘካት ልፍጥር ገይርልና። ዘካት እንታይ ማለት እዩ? ዘካት ብገዛእ ነብሱ መፅረዪ፣ መፅፈፊ ማለት እዩ። التطهير، التزكية، التطهير ማለት እዩ። ሕጂ ነይን እዩ ከፅርዮ? ነቲ ኩሉ ክንጠቕሶ ፀናሕና፣ እቲ ዘበላሸናዮ፣ ለኽዓካ በለካ፣ ደይድሊ ምርኣይ፣ ደይድሊ ምስማዕ፣ ደይድሊ ዘረባ፣ ደይድሊ ኩነታት፣ ያኒ ውታት ብዙሕ ክንተነኩር ኣይንደሊና። ከምዚታት ንዕኡ ደፅሪ፣ ንዕኡ ደፅፍፍ። ሕጂ ጨርቂ ወይ ዓለባ ኣብዚ ተቐምጣ፣ ኣብዚ ትስንድዋ፣ እዛ ሓንሳእ ገለ ይፈሳ፣ ሓንሳእ ገለ ይላገባ፣ ከምኡታት ምሽ ይርከብ። ሕጂ እንታይ ኢኻ ትገብር? ከይድካ ብኦሞ ጌርካ ሕፅብ ምስ ኣበልካያ፣ ኣፅርይ ምስ ኣበልካያ እንታይ ትኸውን? ፅርይቲ ፅፍፍቲ ትኸውን። ረብል ዓለሚን ድማ ዘካት ልፍጥር ድማ ልክዕ ከምኡ ገይርና። እንታይ ኢሎምና? ورد في الحديث أنه طهرة للصائم، طهرة للصائم፣ መፅረዪ ንፀዋማይ። ካብ ምንታይ? ካብቲ الرفث واللغو፣ ካብቲ ደየድሊ ዘረባ፣ ከምኡታት ክንብሎ ፀናሕና፣ ካብኡ ንዕኡ ንመፃረዪ። ንምንታይ እሞ ገይርና? ወኣድላይ ስለ ዝኾነ፣ እቲ ፆምና ጎደሎ ከይኮን ምእንታን፣ ዘርሞ ዘርሞ ከይተርፍ ምእንታን። ስብሓንላህ፣ ራሕማ ዘለዎ ረቢ ስለ ዝኾነ፣ ከም ዝኣመሰለ ጉዳይ ገይርልና ማለት እዩ። ስለዚ عن ابن عباس، حديث النبي عليه الصلاة والسلام، عن ابن عباس رضي الله عنهما قال: فرض رسول الله صلى الله عليه وسلم زكاة الفطر طهرة للصائم من اللغو والرفث وطعمة للمساكين. እንታይ ዝብለና ኣሎ ሰይድና ዓብዱላህ እብኑ ዓባስ ረዲየላሁ ዐንሁማ? ሰይድና ሙሓመድ ሰለላሁ ዐለይሂ ወሰለም ስኒ ፈርዲ ገይሮሞ ዘካት ልፍጥር ከነውፅእ። ንምንታይ? ምእንቲ ምንታይ? እንታይ እቲ ሕክማ ናቱ? طهرة للصائم፣ መፅረዪ ንፀዋማይ። ካብ ምንታይ? من اللغو والرفث፣ ካብቲ ክንብሎ ዝፀናሕና። ሶልካ ለኽዓካ በለካ ደየድሊ ዘረባ ኣብ መንጎ ዝርከብ፣ ንኸምኡታት ዝኣመሰለ መፃረዪ። ካልኣይ ከ طعمة للمساكين፣ እቲ ዘካት ነውፅኦ ነቶም ኣሕዋትና መሳኪን፣ እቶም ድኻታት መሳኪን ኣሕዋትና ዘለዉ ንዓኣቶም ብልዒ ይኾኖም። ስለዚ ኣብዚ ከም ዝኣመሰለ ግዜ ኣብቲ መጨረሽታ ናይ ረመዳን ኢና ዘለና። ፅቡቕ መደምደምታ ክኾነልና ንረመዳን ምእንታን ረብል ዓለሚን ስብሓነሁ ወተዓላ ነዚ ከም ዝኣመሰለ መደምደምታ ገይርልና ስብሓነሁ ወተዓላ። ጠይብ፣ መን እዩ ዝምልከቶ እዚ ከም ዝኣመሰለ ጉዳይ? እዚ ዘካት ልፍጥር ምውፃእስ ንመን እዩ ዝምልከቶ? እንታይ ኢሎምና? ንኹሉ እዩ ዝምልከቶ። ንዓቢ፣ ንንእሽተይ፣ ንባርያ፣ ንጭዋ፣ ንጓል፣ ንወዲ፣ ንኹሉ። ክሳብ ሰይድና ዑስማን እብን ዓፋን ረዲየላሁ ዐንሁ እንታይ ኢሉና? ኣብ ከብዲ ኣዲኡ ዘሎ ቆልዓ እውን ይስተሓብ፣ ይፍቶ እዩ ንኸነውፅኣሉ። لأنه ኩሉ ኣጅሪ እዩ፣ في النهاية መጨረሽታ ኩሉ ኣጅሪ እዩ። ስለዚ ከነውፅእ ከለና ናይ ነብሰይ፣ ናይ ሰበይተይ፣ ናይ ውላደይ፣ ዝዓበዩ፣ ዝነኣሱ። ጠብዓን ሕጂ በራዩ የለውን፣ ባርያ ሰብ የለን ሕጂ። ኩሉ ናፃ ጭዋ እዩ። ግን ኣብቲ ግዜ እቲ ዝነበረ ነቶም በራዩ ባርያ እንድሕር ኣለካ ኮይኑ፣ ወነቶም ጭዋ ድማ ንኹሉ ዘካት ልፍጥር ይግብኦ እዩ ማለት እዩ። ጠብዓን ብሓደ ወገን ተረኣናዮ መፃረይ እዩ፣ ብሓደ ወገን ድማ ኣጅሪ፣ ዓቢ ኣጅሪ እዩ ማለት እዩ። ስለዚ ሰይድና ዓብዱላህ እብን ዑመር ረዲየላሁ ዐንሁማ እንታይ ኢሉ ኣመሓላሊፍልና? እንታይ ኢሉ? فرض رسول الله صلى الله عليه وسلم زكاة الفطر። ያዕኒ ግቡእ ከም ምዃኑ መመልከቲ ኣመሓላሊፍልና። قال صاعا من تمر أو صاعا من شعير። ሳዕ ማለት ከምዚ ናይ መምዘኒ ዓይነት ማለት እዩ። እሱ ድማ ዳርጋ ያኒ ገሊኦም እንታይ ይብሉ 2.50 ይብሉ፣ ገሊኦም ድማ 2.75 ይብሉ፣ ገሊኦም ድማ ኣክንዲ ከምዚ ከምዚ ትብል ድማ 3 ኪሎ ይብሉ። ብዘይሸግር 3 ኪሎ ክተውፅእ ደሊኻ ዋላ 2.5 ክተውፅእ ደሊኻ እዚ ብዘይሸግር፣ ላኪን ሳዕ ከምኡ ማለት እዩ። صاعا من تمر أو صاعا من شعير። እንታይ ኢሎምና ብድሕሪኡ? على العبد والحر والذكر والأنثى والكبير والصغير من المسلمين። ያኒ ኩሉ ይምልከቶ እዩ ማለት እዩ። ጠብዓን ኣነ ከም ዋና ናይ ነብሰይ ከውፅእ እየ። እቶም ውላደይ ግን ኣነ እየ ሓላፍናቶም፣ ናይ ውላደይን ናይ ሰበይተይን ናይ ደቀይን ኣነ ሓላፊ ስለ ዝኾንኩ ኣነ የውፅኣሎም። እቲ ሓላፍነት ኣብ ርእሰይ ኣነ ተሰኪመ ዘለኹ ማለት እዩ። ከምኡ ጌርና ሕጂ ዘካተል ፈጥር ነውፅእ ማለት እዩ። ዓላ ኩሊ ሓል ኣብ ኩሉ ዚታት ተፋሲል ካይበፃሕና ከለና እቲ መቐረት ናይቲ ዘካተል ፈጥር ክንፈልጦ ምእንታን እንታይ ፅቡቕ ስራሕ ኣሎ ምስለኩም? ደቅና ሒዝና ባዕልና ከይድና እቲ ዘካተል ፈጥር ናብቶም ዝግብኦም ሰባት ከይድና ንዓኣቶም ነብፅሓሎም። ጠብዓን እዚ ዘካተል ፈጥር ንመን ይኸውን? ነቶም ድኻታትን ነቶም መሳኪንን ዘለዉ ንዓኣቶም እዩ ዝግብኦም፣ ንዓኣቶም ኢና ነብፅሓሎም። ከይድና ኣብ ገገዝኦም ከይድና ነብፅሓሎም ምእንትን ኣጅሪ ክንረክብ። ዳሕራይ እቶም ደቅና ድማኒ ክንወስዶም ከለና ኣብነት ኢና ንኾኖም። ነዚ ክርእይዎ ከለዉ ያኒ እቲ ኣሽሙ ብዓይኖም ይርእይዎ፣ ብኢዶም ይፍፅምዎ። እዚ ከምዚ ክገብሩ ከለዉ እንታይ ኮይኑ ሕጂ? ካላስ እቲ ዒባዳ ስኒ መቐረት ናቱ ባዕሎም ፈልጥዎ። ግን ኣቦና ኣውፅኢልና ክበሃል ከሎ ግን ይምኪን እቲ መቐረት ናቱ እውን ኣይፈልጥዎን ይኾኑ። ስለዚ ነቶም ደቅና ሒዝናዮም ንኸይድ። ኣብ ካልእ ግዜ እውን ሰደቃ ከነውፅእ ተደሊና እውን ነቶም ደቅና እንካ ዝወደይ እዛ ቅርሺ እዚኣ ኬድካ ነቲ ምስኪን ሃቦ፣ ኣንዚ ጓለይ ነዚኣ ምስኪን እዚኣ ሃብያ፣ ከምኡ ኢልና ከነልምዶም ኣለና። ባዕሎም ክህቡ ኣለዉ። ኣውፅኤልካ ክትብሎ ከለኻን ንዓ ኺድ ኣውፅእ ክትብሎ ከለኻን ሓደ ክኸውን ኣይክእልን እዩ። ሳልሳይ ድዩ ራብዓይ፣ እዚ ዘካተል ፍጥር ክወፅእ ከሎ ካብቲ ብልዒ ናይቲ ዓዲ እዩ ዝወፅእ፣ ብገንዘብ ኣይወፅእን እዩ። ጠብዓን الإمام أبو حنيفة ብገንዘብ ይወፅእ እዩ ኢሉ፣ እቶም ካልኦት الأئمة ግን ብብልዒ እዩ ዝወፅእ ኢሎም። ጠብዓን እቲ ኣብቲ أحاديث النبي صلى الله عليه وسلم እንታይ እዩ ዘሎ ተበልና፣ እሱ ጣዓም እዩ ዝብል፣ ብልዒ እዩ ዝብል። ስለዚ ንሕና ምእንትን ኣብ ሰሓብ ጉተቶ ከይንኣቱ እቲ ብልዒ ነውፅእ፣ እንድሕር ደሊና ይከኣለና ተኮይኑ ድማ ኣብ ልዕሊኡ ድማ ገንዘብ ንህቦም ምእንትን ሓገዝ ክኾኖም ማለት እዩ። ከምቲ ዓንተወይ ዝበልናዮ እቲ ታእሽሙ እቲ ጣዓም ዝበልናዮ 2 ኪሎን ፈረቓን ይጅምር ክሳብ 3 ኪሎ። እንድሕር 3 ኪሎ ይኹነልና ኢልና ንኣውፂና ዝሓሸን ዝበለፀን እዩ። 2.5 ወይ 2.75 ተውፃናዮ ድማ እንሻ ኣላህ መቕቡል ክኸውን ኢልና ንረቢ ልዓለሚን ንልምኖ። ግዜ መዓስ ኢና ነውፅኦ ዘካተል ፍጥር? ዘካተል ፍጥር እቲ ተፈተወ ግዜ ዘሎ፣ ብሉፅ ግዜ ዘሎ ቀቅድሚ ሰላት ልዒድ፣ ቅድሚ ሰላት ልዒድ ካይኸድና ንድሕር ይከኣል ኮይኑ ኣብዛ ግዜ ከይድና ነብፅሓ። እንድሕር ዘይከኣለና ኮይኑ ግን ዕድል ኣለና፣ ቅድሚ ዒድ ብሓንቲ መዓልቲ ወይ ቅድሚ ዒድ ብክልተ መዓልቲ ዕድል ኣለና፣ ኣብዚ ጌርና ከነውፅኦ ንኽእል ኢና ማለት እዩ። ከምኡ ጌርና ድሕር ኣውፂና ረቢ ቀበለልና ኢልና እቲ ዝገበርናዮ ጉዳይ፣ ጉድለት ዝገበርናዮ ንዕኡ መሸፈኒ፣ ንዕኡ መሕፀቢ፣ ንዕኡ መፅረዪ ይኹነልና ኢልና ንረቢ ልዓለሚን ንልምኖ። ንዓመት ድማ፣ ንዓመተ ዓመት ድማ የዳግመና፣ ኣብኡ የብቅዓና ኢልና ንረቢ ልዓለሚን ንልምኖ ማለት እዩ። ትርእዩ ኣለኹም ሕጂ እዚ ከም ዝኣመሰለ ጉዳይ ኣብ ምንታይ ይርከብ? በጀካ ኣብ ሸሪዓት ልእስላም ብኩሉ ጠቕላላ ኣቢልዎ፣ ያኒ ዓብሊልዎ። ስለዚ ንሕና ድማ እንታይ ኢና ዘለና? ነዚ ክንሕበነሉ ኣለና። ወብከምኡ ክንሰርሕ ድማ እንዳተሓጎስና ክንሰርሕ ኣለና። ዘካተል ፍጥር ክወፅእ ከሎ እንዳተሓጎስና፣ እንዳስተብሸርና፣ ብፍትዋት ልቢ ክንከፍሎ፣ ከነብፅሖ፣ ክንቃለስ ኣለና ማለት እዩ። نسأل الله عز وجل بأسمائه الحسنى وصفاته العلى أن يوفقنا وإياكم لطاعته، وأن يجعلنا من السابقين والسباقين لطاعة الله جل وعلا والفوز بجناته، إنه نعم المولى ونعم النصير. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.